ተች፣ ኤሪወን ተች። ይሓልፈለይ ዶ፣ ይሓልፈለይ ውዳሰ ይቕየረለይ ዶ፣ ይቕየር ዶ ትምክር ዓለመይ በዚሑኒ ላዕልን ታሕትን ሓርጎጽጎጽን ከልበትበትን ክሳብ መዓስ፣ ክሳብ መዓስ ይሓልፈለይ ዶ፣ ይሓልፈለይ፣ ይሓልፈለይ ዶ፣ ይሓልፈለይ። ኣሃ፣ ኣይ፣ ኣሃ፣ ኣይ። ዓቕለይ ዝፈታትን ኩምራ ፈተና ንጉዕዞይ ክዕንቅጽ ብኽትራ ገበላ ሰሓቐይ ከህስስ ድውን ከብለኒ ኢደይ ኣይሃብኩሉን ወይ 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 ክሳብታ ዘለኒ ድንን ኣይበልኩሉን ኣየየ ክሳብታ ዘለኒ ይሓልፈለይ ዶ ይሓልፈለይ ይሓልፈለይ ዶ ይሓልፈለይ ኣሃይ መን እዩ ልዕሊ ኣምላኽ? ሽደነይ እንድዒ ኣይተረድኣንን። እታ ንዓይ ዝወለደትኒ ማማየ ግን ኣበይ ኣላ? ኣምላኽ ይመስገን፣ ጽቡቕ ኣለኹ ዞም ደቀይ። ወዲ ኣበይ ዓዲ ኢኻ? መስፍን ናብ ንቡር ክምለስ እዩ። ኣብቲ ጫፍ ናይቲ ዓወት ኢና ዘለና ዝና። ክትዕወት ኢኺ እንታይ ግዲ ኢኺ? ማይ እንተሰቲኻ መሬት ማይ ይሃርም፣ ኣባጅጎ ማይ ይሃርም። ሽዑ መሬት ትነቅጽ። እታ ስክሪፕት ብጣዕሚ ማለተይሲ ኣንብብ ምስ ኣበልኩዋ ኣነ ብጣዕሚ እያ ደስ ኢላትኒ። ንኽሰርሓ ከዓ ኣዝየ ተሃንጥየ። ብጣዕሚ ደስ ኢላትኒ በቃ ኣዝያ። ምስ ኣንበብኩዋ እኮ ሓቂ ሓይሽ ደስ ኢልኒ እዩ ተቐቢለዮ። ቀዳማይ ነገር ከምዚ ሞራላዊት ስራሕ፣ ተስፋ ዘለዋ ስራሕ እያ። ደሓረይ ከዓ ንዓይ ከም ኣቢጋይል ምስቲ ድሰርሖ ድነበርኩ ኣንታጎኒስት ዓይነት ስራሕ ለውጢ ትኾነኒ። ኣይጸላእኽዋን ከዓ ከምዚ ብኡ ጥራይ ክሰርሕ ስለ ዝጸናሕኩስ ቁሩብ ክፍትሽ ደልየ ንውሽጠይ። ሽዑ ሽፍት እንዳገበርኩ ጀሚረ። ስለዚ ደስ እንዳበለትኒ ሰሪሐያ። ናይ ብሓቂ ከዓ ፈትየ ኣብኡ ደሎ ቃላት ናይ ምጽንናዕ ቃላት እዩ ገለ ተሓጒሰ ደስ ኢላሃኒ ተቐቢለያ። መጀመርታ ከንብባ ከለኹ ቁሩብ ኣይተረዳእትን ነይራ። ድሓረ ግን ደጋጊመ ምስ ኣንበብኳ ብጣዕሚ ምናሴ ደስ ዝብል ካራክተር ምዃኑ ምስ ረኣኹ ደስ ኢላትኒ ንኽሰርሓ ሰይረ ማለት እዩ። ሕራይ ብመጀመርታ ነዚ ዕድል ብምሃብኩም ኣዝየ እየ ዘመስግን። እወ እቲ ስክሪፕት ርኢ መሰበልካዮ፣ በቃ ዕፅዎ ከማን ኣይመፀካን እዩ። ጅምር መሰበልካ ስቕ ኢልካ ኢኻ ትቕፅል። ኣዝየ ብጣዕሚ ፈትዮ፣ ማራ ተሓጒሰ። መጀመርያ ምስ ኣንበብኳ ሓቂ ሓይሽ ኣይተቐበልክዎን እቲ ካራክተር። ምኽንያቱ ቁሩብ ምስ ነብሰይ ስለ ዘይከይድ ኣይተቐበልኩዎን ነይረ ሓቂ ሓይሽ። ደሓር ግን ምስ ደጋገምክዎ፣ ምስ ደጋገምክዎ እንዳፈተኽዎ ክኸይድ ጀሚረ። እምበር ሓቂ ሓይሽ እቲ ካራክተር ኣይፈተኽዎን ነይረ መጀመርያ። እወ፣ መጀመርታ እቲ ገጸ ባህሪ እኳ ክኸብደኒ ኢለ ሓሲበ ነይረ። ደሓር ግን ደሓን እዩ። ብጻዕሪ ናይ ኩሎም መሳርሕተይ ከኣ እንደይ ወጺኤ ክኸውን ተስፋ እገብር። እወ፣ ምስ ተቐበልክዋ፣ ምስ ኣንበብክዋ፣ ኣነ በታ ናተይ ክፋል ጽቡቕቲ ብጣዕሚ ተቐቢለያ። ብኡ መጠን ከኣ ስለ ዝተቐበልክዋ ከኣ ሰሪሐያ። ብጣዕሚ ጽቡቕ ተቐቢለያ። መቅደስ እንድዒ ዋላ ነቲ ንገዛእ ርእሰይ ባዕለይ ከንብቦ ከለኹስ ከምዚ ኣመና የስሕቕን ገርመኒ ከኣ ነይሩ ከኣ። እቲ ዲያሎግ ኣብኡ ነበረስ እንድዒ ከምኡ ካስት ተዋሂቡ ይፍለጥኒ፣ ኣብዚኣ ግን ፈትየ፣ ኣመና ከኣ ፈትየ። ሕራይ፣ መጀመርታ እኮ ከምዚ ኢልኩም ነዚ ዕድል ምሃብኩም ብጣዕሚ እየ ከመስግነኩም ዝደሊ። ካብኡ ቀጺለ ከኣ እታ ስክሪፕት ክትወሃበኒ ከላ እንድዒ ብጣዕሚ ብሓጎስ እየ ተቐቢለያ። ስለምንታይ እቲ ይሓልፈለይ ትብል ሲዝን 1 ካብ መጀመርታ ስጋብ መወዳእታ ስለ ዝተኸታተልኩዋ እንድዒ ነፍሰይ ኣብኡ ኣትየ ብምርኣይስ እንድዒ ማራ እየ ሕጉስቲ። ብጣዕሚ እየ ከኣ ሓጎስ ተሰሚዕኒ። መጀመርያ ምስ ኣንበብክዋ ብጣዕሚ ፈትየያ። ኩሉ እቲ ዛንታ፣ ፊልም ይሓልፈለይ ዶ ኸኣ ካብ ሲዝን 1 ስለ ዝከታተላ ዝነበርኩ፣ እዛ ስክሪፕት ምስ መጸትኒ ኸኣ ኣንቢበያ ብጣዕሚ ፈትየያ። ስለ ዝፈተኽዋ ኸኣ ሰሪሐያ ማለት እዩ። ይሓልፈለይ ዝኾን እትብል ጽሕፍቲሲ ምስ ረኣኽዋ፣ ናይ ብሓቂ እቲ ሰብ በይኑ እዩ ዳርጋ ዝዛረብ። ዳርጋ በይኑ ዝዛረብ፣ በይኑ ስቕ ኢሉ ክስታይ ዝገብር፣ እናተዛረበ በይኑ ግዳም ሓደር ኮይኑ ዳርጋ ሰኽራም ኮይኑ እንድዩ። ግን እቲ ዝዛረቦ ዘረባታት ኣነ ባህታ ነይርኒ። በቃ ተቐቢለያ። እዚኣ ክሰርሓ እየ ኢለ ተቐቢለያ። ኩሉ ነገራተይ ዘስሕቓ ዘሎ። እዋ። ንኺድ ዶ? ደም፣ ኣክሽን። ዋእ፣ እንታይ ደኣ ተሰኻኺምካ ወጺኻ ወደይ? እንታይ ኣሰከፈካ? ዋይ፣ ብዕራይ እንዲና ከነምጽእ ዝግብኣና ነይሩ። እሺ፣ ኣወረ። ቤላ እዩ ዝውን ዋላ። ኩሉ እንዲ ሳይኮን። ንኺድ ዶ? ግዜ ከይዱ። ሶሪ፣ ሶሪ፣ ሶሪ። ጽብቕቲ ዲያሎግ። ኣፍሪስና ነዛ ቆልዓ። ሊያሙሊላይ። ኣሜን ዓይነት እዩ። ውይ። ውይ። ዳሞ፣ ሬዲ። ንኺድ። እቲ ንዓይ ዝገርመኒ እውን እኮ እዚ እዩ። ኣንስቲ ኸኣ ኣትየናና ሕጂ። ደቂ ሰባት ክብድሉኻ ከለዉ መወዳእታኡ ሕልንኦም ባዕሉ እዩ ዝቖጽዖም። ሕራይ። ያም ኣክሽን። ርኢኺ ኣለኺ ምልእቲ ሓፍተይ። ምሽርሻር እኮ እዩ እዚ። ኦ። ሽርሽር ኣለዋ። ቅኒ እኮ እዩ፣ ቅኒ። ሽርሽር ኣለዋ። ሽርሽር። ኣታ ምንኪ? ንኺድ፣ ንኺድ ሕጂ። ሕራይ። ኣት ኮንቲኒዩ ትነፍዕ ኣለኽ ወያ። ደስ። እንታይ ስራሕ? ንዓኻ፣ እዋ። እሞ ብኩሉ ግና ከስሓቂ እዩ። ተወዲኣ እንድያ፣ እንታይ ኣነ ዘይስሕቕ ማለት። ኣነ ስሓቕ ነይ። ኣብ ስእሊ ስሓቕ ነይ። ኣነ ኣብ ሕላም ነይ። ሕራይ። ናይ ዳኒ፣ ናይ ዳኒ። ናይ ዳኒ። ወላ፣ ወላ፣ ወላ። ናይ ዳኒ፣ ናይ ዳኒ። ሕራይ፣ እዚኣ ቀጺላ ትስዕብ ሲን 187 እያ። Thank you። ኣታ ከምኡ ዝገበረልና ናይ ብሓቂ። ዳኒ። በጃኹም፣ ቧዕ፣ ተረድኡ። በጃኹም፣ ስንኩል እንዲ። እዚ ስንኩል እዩ። እቶም ደይ ስንኩላት ከ? ሕራይ፣ ዝቕጽል ስእልና ሲን 85። ገጸ ባህሪ ኣነ ፈቲነ ይብል። ተላቢሰዮ ክብል ግን ኣይክእልን እየ። ንሽደን ክላበሶ ከኣ ብዙሕ ጽዒረ እየ። ሽደን ከኣ ኣዝዩ እዩ ደደንግጸኒ። ዳርጋ ውሒጠዮ በሊዐዮ እየ ዝብል። ምልባስ ከኣ እንደ ኣነ ተላቢሰ ይብል፣ ግን እቲ ፍርዲ ኣብ ኦድየንስ እዩ። ምናልባት ኦድየንስ ከኣ እንታይ ይብሎ እንደ እምበር ኣነስ ተላቢሰዮ ይብል። እወ፣ ኣነ ብወገነይ ተላቢሰዮ እንደ ዝብል። ኣነ ብወገነይ ተላቢሰዮ ኢለ ይኣምን። እዋእ፣ ኣነ እኳ ተላቢሰዮ እየ ይብል። ሰብ ከምኡ እንተበለኒ እምበር፣ ኣነ ተላቢሰ ይብል። እዚኣ ተዓዘብቲ እዮም ዝፈርዱዋ። ኣነ ግን ብዝከኣለኒ ሰሪሐ እየ። ኣነ ብዓቕመይ እኮ ተላቢሰዮ እንድየ ዝብል፣ ግን ኩሉ ሻዕ እቲ ብደገ ዘሎ ተዓዛባይ ክፈርድ ከ እቲ ዝበለጸ። ሕጂ ኣነ ክምልሰልካ ኣይክእልን እየ፣ ናብ ተዓዛባይ እየ ክሰዳ እዛ ሕቶ። ኣዋይ፣ ንዝተዋህበኒ ገጸ ባህሪ ኣነ ፈቲነ፣ ዓቕመይ ፈቲነ ሰሪሐ እየ ዝብል። ብርግጽ ተላቢሰዮ ድየ ኣይተላበስኩዎን ከኣ ህዝቢ እዩ ዝፈርደኒ። ሕጂ እንታይ መስለካ፣ ንስኻ ብልክዕ ተላቢስካዮ ዲኻ ኣይተላበስካዮን እቲ ህዝቢ እዩ ዝመዝኖ። ግን ኣነ ብዝተኻእለ መጠን እመስለኒ ሰሪሐያ እየ ድብል፣ ደስ ኢላኒ ስለ ተቐበልኳ ኸዓ ውሒጠያ እየ ዝብል። ካብ ትሑቲ ሰማይ ኩሉ ሓደ እዩ ንዓይ። ሃብ በሊ ሃብ፣ ሓቂ ሒዝኪ ነደባባይ። ውይ፣ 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 ደመ፣ ደመ። ሃብ ካቲመይ ምስ ዕድለይ ክወስዶ ንቕድመይ። ኦ፣ ኦ፣ ኦ። ይበሃለልክሎ። ኣነ ትምስጠኒ ኣበሃህላ ተደንግጸንን ከማን፣ ድንግልና ልብኺ እምበር ድንግልና ስጋኺ ኣይኮንኩን ደልየ ትብል ቃል ብጣዕሚ እያ ተደንግጸኒ። በቲ ኸኣ እታ ሽሙ ብጣዕሚ በቃ ዘድንቓ ነታ ቃል እቲኣ ማለት እዩ። ሽደን ይርድኣኒ እዩ፣ ግን ንግዜ ንሃቦ። ዝናብ፣ ድንግልና ልብኺ እዩ ዘገድሰኒ። ንምንታይ ግን ንዘለኒ እምነት ነቲ ቅኑዕ ሸፊንኪ ትፈታትንኒ? ኣነ እኮ መሰረቱ ንዓኺ እምበር ንስጋኺ ዶ ደልየ ነይረ እፈልጥ እየ። ተጋጊኺ ዝናብ፣ ተጋጊኺ። ሓቂ ሓይሽ ኩሉ ደስ ዝብል እዩ። ከምዚ ኣቐዲመ ዝገለጽኩስ ናይ ምጽንናዕ ቃላት፣ ናይ ተስፋ ቃላት ስለ ዝኾነ ማራ ኩሉ ደስ ይብለካ እዩ። ሓንቲ ግን ኣብ 14 ድያ ገለ ደላ፣ ሽደነይ፣ ህይወት ኩሉ ግዜ ሓንቲ ገጽ የብላን። ኣብቲ ምውዳቕ እዩ ከኣ ምትሳእ ዝፍጠር። ኣይብጻሕን እዩ ዝበሃል ነገር የለን። እቲ ክኸይድ ዝኽእል ኩሉ ነገር ይበጽሖ እዩ። ነቲ ምሳና ዘሎ ምስ ነመስግን ኢና ኸኣ ምሳና ዘየለ ግን ከኣ እቲ ንደልዮ ዝወሃበና። እቲ ኩሉ ግዜ ኣብ ኣምላኽ ትውክልቲ ዝገብር ከኣ ዘይወግሓሉ ለይቲ የለን። ገለ ትብል እያ ነይራ። እዚኣ ብጣዕሚ እየ ዝፈትዋ። ሽደነይ፣ ህይወት ኩሉ ግዜ ሓደ ገጽ የብላን። ኣብቲ ምውዳቕ እዩ ከኣ ምትሳእ ዝፍጠር። ዘይብጻሕ ነገር የለን። ርሑቕ ዝበሃል ነገር የለን። ኩሉ እቲ ክኸይድ ዝኽእል ይበጽሖ እዩ። እቲ ንፈጣሪ ከውሑን ዋሕሱን ዝገብር ከኣ ዘይወግሓሉ ለይቲ የለን። እቲ ምሳና ዘሎ ምስ ነመስግን ኢና ኸኣ ምሳና ዘየለ ግን ከኣ ንደልዮ ዝወሃበና። ትምስጠኒ ንምልእተ ይቕሬታ ክሓቶ ኢለ ናብ መርሃዊ ምስ ከድኩ፣ ንመርሃዊ ይቕሬታ ምስ ሓተትክዎ፣ መርሃዊ ምልእተ ኸ ኣበይ ኣላ ምስ በልክዎ፣ ኣላ እንታይ ደሊኻያ? ይቕሬታ ክሓታ። ንንፋስ ዝሃብካያ ሰብሲ ከመይ ኢልካ ሕጂ ንይቕሬታ ትብላ ምስ በለኒ፣ ኣነ ኸኣ ኣልዒለ ትንፋስ ክሰኹዓላ ትብል ቃል ብጣዕሚ እያ ደስ ትብለኒ እታ ዲያሎግ እቲኣ። በጃኻ እባ ርሓቐለይ። ቀንጢብካ ንጎደና ዝደርበኻያ፣ ንንፋስ ዝሃብካያ ገርህ ጓል፣ ሕጂ ኸ እንታይ ክትብላ ደሊኻ? ኣልዒለ ትንፋስ ክሰኹዓላ። ትምስጠኒ ኣበሃህላ፣ ደም ናይ ጤል፣ ናይታ ጤል ጸይቐሲ ነታ ሻሽ ሒዘስ ናብቲ ጎይታይ ከይደስ፣ ጎይታይ ረኣይዎ፣ ገባር ኣይኮነን ነዚ ካልእ እዩ ድገብር፣ ስለዚ ረኣይዎ፣ ጉድ ናይ ገባር ረኣይዎ ኢለ የርእዮ ነቲ ራእሲ ናትና። እዛ ልኽበጣ እዚኣ ብጣዕሚ እያ ትስሕበኒ። ምኽንያቱ ከምኡ ዓይነት ልኽበጣ ሲ ኣይትጽበዮን ኢኻ። እቲ ጤል ንባዕሉ ሲ ካብተን ናይቲ ሰብኣይ ኣጣል ሰሪቑ እዩ ድሓርዶ። ክሓርዶ እንከሎ ኸዓ ነታ ምኽኒት እቲኣ ወይ እውን ነታ ክፋእ እቲኣ ክገብር ኢሉ እዩ ድሓርዶ። ስለዚ እዛ ልኽበጣ እዚኣ ብጣዕሚ እያ ትምስጠኒ። ደም ደኣ እንታይ ክኾኖ? ክሰትዮ ኸውን። ደም ምስታይ ይፈቱ ኸውን። ኣይፋሉን። ክሰትዮ ድዩ ይኮነ? እንታይ ደኣ? ጎይታይ! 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 ኣታ እንታይ መምጺእኻ? ጎይታይ! ክትሪኦ ዘሰንብድ፣ ክትሰምዖ ዘስደምም እዩ ጎይታይ! እንታይ ድዩ ወሪድና? ጎይታይ! ጎይታይ! ሽሕ ግዜ ጎይታይ ኢልክ መምጺእኻ እኳ ይብለካ ዘለኹ። ጎይታይ! እንሀለኩም ጎይታይ! እንታይ እዚ? ካበይ ኢኻ ረኺብካያ? ካብቲ መደቀሲ ናይ ገባሪ ጎይታይ። እሞ ብደውካ ተቐቢልካኒ ትብለኒ እታ? ወይ ጉዳት! ኣታ እንታይ ዝግበረታ? እንታይ ዝግበረታ? ዓስከር ሒዝካ ንኽልቲኦም ኣሲርካ ኣምጽኦም። ኪድ! ሕራይ ጎይታይ። ግደፍ! እሺ ጎይታይ። ትምስጠኒ ሓንቲ ነይራ ንሰሚራ ዝዛረባ፣ ከምዚ ክሳይ ብላ፣ "ጠኒስኪ ኢኺ?" "ኣይጠነስኩን።" "ጠኒስኪ ኢኺ?" "ኣይጠነስኩን።" "ጠኒስኪ ኢኺ?" "ኣይጠነስኩን።" "እንታይ መረጋገጺ ክስክለክ?" ጥፍጥፍ ከብለኪ ጀሚሩ፣ ዕግርግር ከብለኪ ጀሚሩ፣ ከብድኺ ኣበርኪትሉ። እዚኣ ካብተን እንድያ ከምዚ ጽቡቕ ትረኽበኒ ኮይና ትስምዓና እየ። ሰሚዕኪ ኣለኺ? ኣነ ብሕጋዊ መንገዲ እየ ደልየኪ። ንስኻ በላዒ እንታይ ከደልየኒ? ኣብ ልዕሊ እቲ ማህፀንኪ ዘሎ ወደይ ዝኾነ ነገር ትገብሪ ምስ ሓስብ ተሓታቲት ኢኺ። ቃል ኣለካ ድስማዕ። እዚ ቁጽሪ ሓደ እዩ። ቆላ ክትከዲ ከለኺ ዘብዘብ ምስ ትብሊ ሓቑና ክትቆትሊ ሓሲባ ኢለ ከሰኪ ክእል እየ። በቲ ኢልኪ በቲ ግን ምጥንቃቕ ኣድልየኪ ኣሎ። እውይ ጥዑም ዕላሉ። ማራ ኬፍ ኣለካ። ስኺ ተዋዘይ፣ ተላገጺ፣ ጉዳይ ኣይኮነን። ነዚ ሕጊግ ኢለ ተጣፊኤ ማህፀን ክስተኸልኩ ህፃን ግን እብለኪ ኣለኹ። ግን እኮ ንስኻ ኢኻ ኣይፈልጦን እየ፣ በዚ ጥንሲ ተሓታቲ ኮንኩ ኢልካ ፊኪርካለይ። ይርደካ ኣሎ ድዩ? ሕማቕ መዓልቲ ውዒለ። ጽቡቕ። ሕጂ ኩሉ ነገር ተረዲእካ ምሽ? ከምኡ ድዩ? ኣይትውስኻ ኣይትጎድላ። ኣነ ኸኣ በልሓስ እየ። ኣይጠነስኩን። ጠኒስኪ ኢኺ። ኣይጠነስኩን። ጠኒስኪ ኢኺ። ኣይጠነስኩን። መሰኻኽር ኣለውን ጭብጢ ከማን ኣለኒ። እንታይ ጭብጢ ደኣ ኣለካ? ዕግርግር ከብለኪ ጀሚሩ። ጡፍጡፍ ከብለኪ ጀሚሩ። ከብድኺ ኣበርኪቱ ኣሎ። እዋይ፣ ብዙሕ እንድዩ ግን ሓንቲ ካብተን ንሓውሌቶ ንምቕያር ዝዛረበን ነበርኩ። ሓውሌቶ ዓርከይ፣ እዚ ህይወት ክልቴና ኔርናሉ ኢና፣ እዚ ጎደና እውን ብሓደ ዓንዲርናሉ ኢና። ሕጂ ግን ንስኻ ኣብኡ ኣለኻ፣ ኣነ ኸኣ ኣብኡ ኣለኹን። ስለዚ ኣነስ ተተዛረብኩ ንክልቲኡስ የመልክዓለይ እዩ ትብል ኣበሃህላ እንድዒ። ንሓውሌቶ ንምቕያር ተዛረብኳ ኣዘራርባ እዚኣ ደስ ትብለኒ። ሓውሌቶ ዓርከይ፣ ሓደ ግዜ እዚ ጎደና ብሓደ ኔርናሉ። ንኢስና ንስጋና ከም ሕሱም ተገዚእናዮ። ኩሉ እቲ ኣሎ ዝበሃል እውን ኮይንና ኢና። ንስኻ ኣብኡ ኣለኻ፣ ኣነ ኸኣ ኣብ ካልእ ኣለኹ። እንተወሓደ ኣነ ክልቲኡ ዝረኣኹ ስለ ዝኾንኩ ክዛረብ የምሕረለይ ይኸውን። ሓውሌቶ ዓርከይ፣ መወዳእትኡ ከም ሰብ ኮይንካ እታ ትኾና ንሳ እያ። ኣታ ማንቲ ዓርከይ፣ እቲ መስተ ኸኣ ነቲ ጸገማተይ ስለ ዘቃለለይ እኳ እየ ዝሰቲ። ሓውሌቶ፣ ጸገማት ካብ ክንዲ ክትርስዖም ክትስዕሮም ዘይትፍትን። ንፍትን እምበር። ምፍታን ጥራይ ዘይኮነ ትኽእል ኢኻ። ናይ ሰቋር ብጣዕሚ ገርህ ስለ ዝኾነ ኩሉ ቃላቱ እዩ ዝምስጠካ። እተን ዘይምስጣኻ ቃላት ተትህሉኒ ከማን ሓይሽ። እቲ ሓደ ሓደ ግዜ ክልተ ቃላት ተዛሪቡ ዝወፀን ገለ ንሰን ክደግም ደስ ምበለኒ። እዋይ፣ ፊልም ይሓልፈለይ እኮ ብጣዕሚ ኣዝያ መሃሪት፣ ካብ ሲዝን 1 ዘሎ፣ እቲ ዛንታ ብጣዕሚ ብሉጽ ዛንታ እዩ ነይሩ። ብጣዕሚ እዩ ዘድንቖ። ካልኣይ ኣብኡ ድምስጠኒ ኣሎ፣ ድምስጠኒ ዘረባታት ኣሎ። ኩሉ እኮ ጽቡቕ እንድዩ፣ ግን ኣሎ ከም ሰብ መጠን ሓደ ነገር ንዓኻ ድምስጠካ ኣሎ። ንሱ ከኣኒ ኣነ እኮ ተጋጌ። ካብ ልበይን ካብ ርእሰይን ኣጠሊዐ ሰላመይ ከይረክብ ባዕለይ እንዴ ትብል ዝነበረት ኣባህላ ማርያ ደስ ትብለኒ። ኣታ እቲ ናትካ ከማን ቅጭ ኣምጸለይ ኣሎ። ቅጭ ከምጻልክሞ ግድን እዩ። ኩሉ ግዜ ግን ቅጭ ኣይክመጻክን እዩ። ውይ፣ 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 ኣታ ኣነ ባዕለይ፣ ባ፣ ካብ ርእሰይን ካብ ልበይን ኣጠሊዐ ሰላመይ ከይረክብ ባዕለይ እንዴ። ውያል። ኣብቲ ናተይ ካራክተር እኮ ቁሩብ ካብ ስነ ምግባር ውጽእ ዝበለት ስለ ዝነበረት፣ ትምስጠኒ ኣባህላ ኣይነበረትን። እዋእ፣ እዚ ሰብ እዚ፣ እዚ ድሙ ዝበሃል ሰብ እዚ፣ ሰኽራም ከሎስ ፈላስፋ እዩ ነይሩ፣ ዳርጋ ፍልስፍናታት ዝበዝሕ እዩ። ሕጂ ገለ ካብኡ ሲ፣ ወዲ ሰብ ሲ ካብ ገንዘብ ሲ ወዲ ሰብ ይኸብር፣ ወዲ ሰብ ይኸብር እዩ ዝብል። ወዲ ሰብ ግን ገንዘብ ይፈቱ። ስለዚ ገንዘብ ትፈቱ ተኾንካ ኣብዚ ምድሪ ዕግሽግሽ እናበልካ ክጥዕመካ ይኽእል እዩ። ወዲ ሰብ ትፈቱ ተኾንካ ግን ኣብ ላዕላይ ሰማይ ክጥዕመካ እዩ እዩ ዝብል እቲ ሽሙ። ገለ ካብኡታት ማለት እዩ እምበር ብዙሕ እዩ እቲ ዘረባ ንሱ ዝዛረቦ። ካብ ገንዘብ እኮ ወዲ ሰብ ይዓቢ። ወዲ ሰብ ግን ገንዘብ ይፈቱ እንታ። ገንዘብ ስለ ዝፈቱ ኸዓ ሰባት ይብድል። ገንዘብ፣ ገንዘብ። ወይ ሰብ ወይ ገንዘብ ክትፈቱ ኣለካ። ገንዘብ እንተፈቲኻ ኣብዛ ምድሪ ከለኻ ይጥዕመካ። ሰብ እንተፈቲኻ ኸዓ ኣብ ላዕላይ ሰማይ ንዘለኣለም ጥዕመካ፣ ሰላም ትነብር። እወ፣ ማለት ኣነ ብተፈጥሮይ ለዋህ እየ። ሽደን ከኣ ዳርጋ ምሳይ ተመሳሳልነት ኣለዎ እየ ዝብል። ማለተይሲ ንነብሰይ ደኣ ንእዳ ከይህሉ ወይ ነብሰይ ብነብሰይ ይዛረብ ከይህሉ እምበር፣ ሽደን ዳርጋ ናባይ ይቐርብ እብል ኣነ። ዝበዝሕ ግዜ እኮ ኣነ ንናተይ ድመስል ገጸ ባህሪ ክሳብ ሕጂ ኣይሰራሕኩን። ከምዚ ኣብ ገለ ነገር ፊት ይገብር ይኸውን፣ ምስ ኣቢኩ ግን ብዙሕ ኣይትመሳሰልን እያ። ከምዚ ምሳይሲ ኣይትመሳሰልን እያ። ገለ ኣይትስእነሉ እንትኸውን፣ ሜይቢ ኣብ መልክዐን ጥራሕ እየን ድመሳሰላ ይብል ኣነ። ምናልባት ማለት ፈቃር እንድያ እታ ክሳይ ፈቃር ገለ ለዋህ ገለ መለ እንድያ። ሕጂ ኣቢኩ ኣነ ሲ ምሳኺ ትመሳሰል እያ ዝብል። ኣቢኩ ፈቃር ኣይኮነትን ድያ? ለዋህ ኣይኮነትን ድያ? ከመይ? እወ፣ ፈቃር እያ፣ ለዋህ እያ። ግን ከም ሰብ መጠን እንድዒ እታ ካራክተር ናይ ብሓቂ ዝተሰርሐት እያ። ሕጂ ኣነ ምሳይ ብዙሕ ትመሳሰል እያ ክብል ኣይደፍርን እየ። ገለ ነገር ግን ኣለዋ ኢለ ጸኒሐ። ገለ ነገር ኣይሰኣናን እዩ። ምስ ናተይ ዘመሳስል ገጸ ባህርያት እኳ የብሉን፣ ግን ኣብ ገለ ገለ ክህሉ ይኽእል እንድዩ ከም ሰባት። ግን ዝበዝሕ ግዜስ ከምዚ ዓይነት ባህርያት ናተይ ወላ ሓንቲ ኣይኮነን። ምሳይ ዝኸይድ ባህሪ ኣይኮነን ነይሩ። ምስ ናተይስ ኣይራኸብን እዩ። ኣይ፣ ምስ ውልቂ ባህሪ ናተይ ፍጹም የብሉን። እሱ ዘተኣሳስር፣ እሱ ዘቀራርብ ክስታይ የብሉን። ከም ገጸ ባህሪ ስለ ዝተዋሃበኒ ከም ስራሕ፣ ከም ስራሐይ፣ ከም ስራሕ ግን ተላቢሰዮ ይብል ብወገነይ። ፍርዲ ከኣ ንሓፋሽ ንገድፎ። ብምንም ተኣምር። ኣቐዲመ ተዛሪበዮ ነይረ፣ ኣይተቐበልክዎን ኢለ ተዛሪበ ነይረ። ምኽንያቱ ምስ ናተይ ባህሪ ጭራም እውን ትኹን ምምስሳል የብሉን። ንእግሪ መንገደይ ድበዝሕ ስራሐይ ዋላ ድውሃቦ ገጸ ባህሪ ወይ ከምዚ ሓሳዊ፣ ለኽባጥ፣ ፈራሕ፣ ጨካን፣ ከምዚ ኣረሜን ዓይነት ባህርታት እዩ ድበዝሕ ድወሃበኒ። ዝወሃበኒ ካስት ወይ ገጸ ባህሪ ኸኣ ምስ ነብሰይ ምትእስሳር ወይ ምምስሳል ዝበሃል የብሉን። ስለዚ ተዓዘብተይ ንእግሪ መንገደይ ከምኡ ኣይኮንኩን፣ ምስ ነብሰይ እውን ከላልየኩም። ኣብቲ ናይ መስተ ናይ ስኽራን ገለ እኳ ከም ሰበይ ክኾን ይኽእል እዩ። ኣብቲ ናይ መግቢ ግን ጠቕላላ ምሳይ ዝመሳሰል የብሉን። ህርፋን መግቢ የብለይን ኣነ ብነብሰይስ። ኣብ መግቢ ደሓን እየ። ከምቲ ጎነፍነፍ ዝብልዎ ከኣ ኣይኮንኩን ከኣ። ዓቕሚ ነብሰይ በሊዐ እየ ዝኸይድ። ሶ ኣብቲ ናይ መግቢ ዘመሳስሎ ዘሎ ኮይኑ ይስምዓኒ። እወ፣ ንኣብነት እቲ ደራፋይ ምዃን ልክዕ እቲ ናይ ህይወተይ እዩ። ብድራማ መልክዕ ገይረ ደኣ ይግለጾ እምበር፣ እቲ ናይ ደራፋይ ምዃን ልክዕ ንዓይ ድመስል ነይሩ። ዋይ፣ ብዙሕ ኣይኮነን፣ ግን ኣነ ነቲ ዝተዋህበኒ ካራክተር ክመስል ይጽዕር፣ ብሕጂ ህይወተይ ማለት እዩ። ኣይ፣ ኣይነበሮን፣ ብፍጹም ኣይነበሮን። ዋእ፣ እዚ ሰብ እዚ ካብ እግሪ ተኽላ ነታ ዝወለዳን ነታ በዓልቲ ቃል ኪዳኑን ዝደርበየ ሰብ እዩ። ኣነ ግን ዋእ፣ ካልእ ማልእ ኣይተምጻለይ። ኣነሲ ካብ ዝጅምር ምስ ሓንቲ በዓልቲ ቃል ኪዳን ምስ ኣሰርኩ፣ ስጋብ ሕጂ መስገና ኣምላኽ ይመልኣለይ ከኣ፣ ስጋብ ዕለተ ሞተይ መናብርተይ ክትከውን እያ ዝብላ ሰብ በዓልቲ ቤት እያ ዘላትኒ። ምስዚ ሰብ እዚ ኣይመሳሰለንን እዩ። ኣብዛ ፊልም እዚኣ ዘለኒ ጦብላሕታ ማለተይሲ ምስ ኩሎም መሳርሕተይ በቃ እንድዒ ማለተይሲ ኣዝዩ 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 ዘስ ደብል ምስ ዳይሬክተር ምስ ካሜራማን ምስ ኩሎም ተዋሳእቲ እንድዒ በቃ ደይርሳዕ ዝኽሪ እዩ ዘለኒ። ዳግማይ ብኻልእ ስራሕ ተራኺብና ከኣ ምስኣቶም ዝበለጸ ካልእ ስራሕን እቲ ዝበለጸ ፍቕሪ ከምኡ ክንሕልፍን ብኸምኡ እየ ዝምነ ማለት እዩ። ሓንቲ ግን ተስሕቐኒ ዘረባ ከኣ ኣላ። ዝናብ ማለት ዝናብ ምስ ጠፍአትሲ ልውየት ገይራ ጠፊኣ፣ ዝናብ ጠፊኣ፣ ዝናብ ጠፊኣ፣ ዝናብ ጠፊኣ፣ ዝናብ ጠፊኣ በሃል ነይሩ። ሽደን ንዓኣ ክደሊ ኣብ ዘይኣትዎ፣ እሳ እውን ንዕኡ ክትደሊ ብዙሕ ነገር እንዳገበረት፣ ወደይ ወዲ 5 ዓመት ኣሎ። ልውየት ተኸደነት ብገዛና ትሓልፍ ነይራስ፣ "ዝናብ ተረኺባ ባባ፣ ዝናብ በዛ ሓሊፋ፣ ዝናብ በዛ ሓሊፋ" ኢሉ ካብ ማራ ስምዒት ማለት እዩ። እዚኣ ከዓ ንዓይ እዛ ኣበሃህላ እዚኣ ከዓ ማራ እያ ትስሕቐኒ ማለት እዩ። ኣብዛ ፊልም ብዙሕ ጦብላሕታታት ኣለኒ። ብዓብዩ ናይ ፍቕሪ ጦብላሕታ ኣሎ። ደስ ድብለካ ፋሚሊ መስሪትና ኸይድና፣ ደስ ዝብል ድናፈቖ ገለ ማለት እዩ። ብፍሉይ ኣብ መወዳእታ እቲ ስራሕና ዝተገበረልና ግን ገሌና ኮካ እንዳሰተና፣ ገሌና ገለ ብዙሕ ዳንሲ ብዙሕ ስእለና ነይሩ እዩ። ሕጂ ኣብ መወዳእታ እታ ስራሕ ስመር ኣብ ከንፈር ለስ ገለ መለ ገለ ድብል ስኢሉ ናይ ኩላትና መዘከርታ ስእሊ ሂብና፣ ናተይን ናይ ሉልን ገለ። ሕጂ እቲ ስእሊ ኣጋጣሚ ተማላእናዮን እምበር ደስ ዝብል ስእሊ፣ ደስ ዝብል መዘከርታ እዩ። እሳ ክንወሃብ ከለናስ ብዙሕ ስሒቐ። ኣጋጣሚ ኣብ ስርሐይ ከምኡ ኣጋጢምኒ ይፈልጥን እዩ ነይሩ። እዚኣ ፍልይቲ ጦብላሕታ ኣላትኒ ንዓይ። ኣጋጣሚ በዚ እዛ ይሓልፈለይ እዚኣ ማለት እዩ ክትስራሕ ኮላ ገለ ገለ ስእልታት ይውሰድ ነይሩ እንድዩ። ሕጂ ንመዘናግዒ ወይ ከዓ ንመዛናይ ዝኸውን ማለት እዩ። ሕጂ ከነዙረን ኢና። ክበኩም እንድየ፣ ከምዚኣ ኢልኩም ኣቢላ በዚኣ እዚኣ ኣብዚኣ ትርከብ። ሽዑ ነናትኩም ክትወስዱ ኢኹም። ሕራይ፣ እዛ ስእሊ እዚኣ ትርእይዋ ኣለኹም? መኖም ይውጥውጥ ትብል ኣላ። ራእይዋ? እሺ ኢላ ኣላ። ራእይወን? ኣክሽን። ዋው፣ ዋው፣ ገለ ዓይነት፣ ገለ ዓይነት፣ ጣቕዒት፣ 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 ጣቕዒት። ጓል ከረን፣ ጓል ከረን። ሕጂ ነናትኩም ክበኩም። ትፈሳሳም የለን። ትፈሳስ ካሮኒ። እስኺ ናይ ሽደን ናትክኒ። በቕሎ፣ ለይቲ ናትካ። መኖም ይውጥውጥ? ኣበይ ኣላ? ኣበይ ኣላ? ወይ ጠብለቕሎ። ንኽልቴና እያ ዝብልገዘና። ንስኻ ዲ ስራሕኻ ኮንቲ እቲ? ዲ ስራሕካ? ማንቲግ፣ ማንቲግ ኣበይ ኣሎ? ማንቲግ። ኣዛ ኣቢ ወና ሙድ ባኻ። ሎም ጥራሕ ደፍሓ ነው ሲል። ካብ ኣሳናይ ይበልጽ። ካብ መን? ካብ ሮዛ። ካብ ሮዛ። ካብ ኣፈይ። ኣብዚኣ ፊልም ማለት ምስ ኩሎም መሳርሕተይ ብፍቕሪ፣ ብስኒት፣ ኮታስ ኩሉ ብሓጎስ ደስ ኢልና እንዳሰሓቕና ስለ ነሕልፎ ነበርና፣ ብጣዕሚ እዚ እቲ ቀንዲ ኣብ ስነ ጥበብ ደስ ዝብለካ ክትሰርሖ ዝኽእል ምስ ብጾትካ ብፍቕሪ እንድሕር ትሰርሕ ኣለኻ ኮንካ ንስራሕካ ዕዉት ምዃኑ እዩ ክሳይ ድብለኒ፣ ጦብላሕ ድብለኒ እቲ ኩሉ ነገር ማለት እዩ። ጦብላሕታታት ብዙሕ እዩ። እቲ ጦብላሕታት ከኣ ብጽቡቕ ጀሚራ፣ ብጽቡቕ ስለ ዝተወድአት፣ ሰባት ከኣ ርእይቶ ይህቡኻ እንድዮም፣ ከምዚ ነይሩ፣ ከምዚኣ ጽቡቕቲ እዚኣ ጽብቕቲ ከምዚ ርኢናያ፣ እዚኣ በዚ ርኢናያ፣ እዚኣ ከምዚ ተሰዲዳ ክብለካ ከሎ ሰብ ጦብላሕታታት ዘሕድረልካ፣ ደስታ ዝስምዓካ ጦብላሕታታት ብዙሕ እዩ፣ ጽቡቕ እዩ ብጣዕሚ። ፊልም ይሓልፈለይ ዶ? ማለትሲ ባዕልኻ ዝሰራሕካዮ ባዕልኻ ምንኣድ ደኣ ከይመስል እምበር፣ ብጣዕሚ እያ ጽብቕቲ ወይ ንዓይሲ ኣነ ከም ተዓዛባይ ኮይነ እየ ተኸታቲለያ። ከም ተዓዛባይ፣ ዋላ ስለ ዝሰራሕክዎ ደይኮነሲ፣ ካብ ቀዳማይ ክፋል ክሳብ 32 ክፋል ካብ መጀመርያ ሀይ ኢለ እየ ተኸታቲለያ። ምኽንያቱ፣ እቲ ኣብኡ ዘሎ ኣርቲስቲክ ስራሕ ብጣዕሚ እዩ ድምስጠኒ። ምኽንያቱ፣ ናብቲ ናይ ዓዲ ወይ ናብቲ ናይ ባህላዊ ክትከይድ እንከለኻ ብትረኻ፣ ወይ እውን ብፍላሽባክ እናተመለሰ እዩ እቲ ዛንታ ድንገረካ። እቲ ዛንታ ከኣ፣ እቶም ኣብኡ ዝነበርና ዝሰራሕናዮ እዩ። ብጣዕሚ ደስ ደብል። ብፍላይ ከኣኒ፣ ናይ ዝናብ ምትእስሳር፣ ምስ ዮናስ፣ ሓፍቱ ምዃና፣ ደይፈልጥ ኩሉ ሰብ ሓፍቱ ኮይና ክትጸንሕ እንከላ፣ ኣብኡ ደሎ ሽርሕታት ኣደኖ ብጣዕሚ እያ ደስ ትብለኒ እታ ፊልም። ስለ ዝሰራሕካዮ ኣብኡ ስለ ዝነበርካ ግን ከይትብሉኒ ይቕሬታ። ምኽንያቱ፣ ጽቡቕ ነገር ጽቡቕ ኢልካ ተገለጽካዮ እዩ ጽቡቕ። በዚ መንገዲ እዚ ከኣኒ ንደራስን ንዳይሬክተርን ከኣ ከመስግኖም። ምኽንያቱ ከምዚ ዓይነት ስራሕ ምስርሖም፣ ኣዝዩ ደስ ደብል እዩ። ምኽንያቱ ብዙሕ ድኻም ደኺሞምሉ እዮም፣ ዳይሬክተሮም ይኹን፣ ዋላ ደራሲ። ኩሉ ሰብ ኣይደኸመን ማለት ኣይኮነን፣ ደኺሙ እዩ። ግን፣ ብዝያዳ ከኣ ነታ ስራሕ፣ ስራሕ ንኽትከውን ዝገበርዋ ንሶም ስለ ዝኾኑ፣ ስለዚ ኣዝዩ ብሉጽ ስራሕ ስለ ዝሰርሑ፣ ከመስግኖም ከኣ እፈቱ ማለት እዩ። ጦብላሕታ ኣብቲ ናይ መወዳእታ ፊኒሽን ዝገብሮ ነበርኩ፣ ወላ ንዓይ ተገልቢጡ እዩ ዘስሕቐኒ። እቲ እውን ነበረ ሲቹዌሽን ናይ ኩሉ ሰብ ናይ ርክባት ኣብ መንጎ ሰባት ሙሉኦም ኣብቶም ካስት ዝነበሩ ተዋሳእቲ ኣብ መንጎኦም ኣትየ እቲ መኣዲ ልዒለ ኣብ ቅድሚኦም ክበልዕ ገለ ሸብዳዕዳዕ ክብል ገለ ከለኹስ ዝዝከረኒ ቁሩብ ከምዚ መጠኑ ዝሓለፈ መግቢ ድዩ ግዲ ኮይኑ ገለ ቁሩብ ዝዝከረኒ እቲ ናይ መግብታት ናይ ኣልዒልካ ናይ ምብላዕ ናይ ከምታት ገለ ስለይኮነ። እምቧእ፣ ፊልም ይሓልፈለይ ዶ ብጣዕሚ ኣዘናጋዒትን መሃሪትን እያ። ከምቲ ኩሉ ሰብ ዝተዓዘቦ እውን ብጣዕሚ ኣብ ናይ ሰብ ተዘክሮ ክትኣቱ ትኽእል ፊልም እያ። እንድዒ ክትውዳእ እውን ደይትደልያ ምሽ ኣሎ። ኣብኡ ዘሎ ሰብ ጥዑም እዩ። ኩሉ ግዜ በቃ ሃሪፍካ ንክትሰርሕ ኢልካስ ትሃርፎ መዓልታት ኣሎ። ናይ ዕረፍቲ መዓልታት ተለካስ፣ ዋእ መዓስ እዩ ስራሕ ዝመጻኒ ትብለሉ መዓልታት ኣሎ። ኩሉ ካብ ዳይሬክተር፣ ደራሲ፣ ተዋሳእቲ፣ ካሜራማን ብምሉኦም እንድዒ ጥዑማት ሰባት። ንብሕጂ ከኣ ካብዚ ዝበልጽ ስራሕ ክንሰርሕ ተስፋ እገብር። የቐንየለይ። እወ፣ ኣብዛ ስራሕ ብዙሕ ጦብላሕታታት ኣሎ። ዝያዳ ኩሉ ንዓይ ዝመሰጠኒ ነገር ግን፣ ኣብቲ ንኣትዎ ነበርና ገዛ ዋላ ኣብቲ ትካል፣ ኣብ ዝተፈላለየ ቦታ ብጣዕሚ እቲ ሰብ ዝተሓባበረና ነይሩ። ኣብ ኩሉ ስራሓትና ይተሓባበረና እንድዩ፣ ግን ኣይከም ናይ ሰቋርን። ኣብዛ ይሓልፈለይ ብጣዕሚ እዩ ኩሉ ሰብ ተሓባቢሩና። እዚኣ ብፍሉይ ክገልጻ እደሊ። ማስ ኣዝዩ ጥዑም ግዜ ኢና ኣሕሊፍና። ኩላትና ዳርጋ ሓንቲ ስድራ ቤት ከም መሳርሕቲ ዘይኮናስ ከም ስድራ ቤት ከም ኣሕዋት ኮይና ኢና ሓሊፍናዮ። ብጣዕሚ ጥዑም ነይሩ። ብፍላይ፣ ዝዝክሮሲ ኣብ ስእሊ ክሳብ ሰዓት 1 ክሳብ ሰዓት 2 ነምስየሉ እዋን ነይሩ። ሽዑ ኸኣ እዋን ኮቪድ-19 እንድዩ ነይሩ። በቃ ብሳይክል ጌርና ንመላለሰሉ፣ ምሸት ስእሊ ምስ ወዳእናስ ብሳይክል ጌሮም እዮም ገዛና ዘብጽሑና ነይሮም። ሕጂ ኣይርስዖን እየ። እወ፣ እታ ስራሕ ኣነ እኳ ዕድል ገይረ ኣጋጣሚ፣ ኩላ ኮፍ ኢለ ዳግማይ ክሪኣ ኣይከኣልኩን፣ ዕድል ኣይረኸብኩን እምበሪ፣ እታ ስራሕ ብሓቀይ ደስ ኢላትኒ ስለ ዝኣተኽዋ ይሓልፈለይ ዶ ኸኣ ኣይሓልፍን። ምኽንያቱ ሕልኽላኽ ኣብ ህይወት መዓት ሕልኽላኽ እያ ዘሎ። ዘጓንፈካ ነገራት ገለ ገለ ብፍላጥ ስቕ ኢልካ ብዕብዳን ብንእስነት ብጌጋ ናትካ ትገብሮ፣ ሰባራት ናይ ዘሰናኽለካ ኣብ ህይወትካ ብዙሕ ነገራት ኣሎ። ሓደ ጥዑይ ዝኾነ ሓዳር፣ ማለትሲ፣ ኣነ ንባዕለይ ኣብዛ ስራሕ እዚኣሲ እታ ጓለይ ብግቡእ ኣዕብያ ነይረ፣ እታ ቃል ኪዳነይ ብግቡእ ኣኪባ ነይረ እንተዝኸውንሲ፣ ንባዕለይ እውን ኣይምተደርበኹን። ስለዚ፣ እዛ ስራሕ ብጣዕሚ መሃሪት እያ። ማለትሲ፣ ኣነ ንባዕለይ እቲ ድሙ ኮይኑ ኣብኣ ዝዋሳእ ዘሎ ከም ካራክተር ሒዘ ዘለኹ ሲ በቃ ሴሩ ጓል ጉሒፉ በዓልቲ ቤት ቃል ኪዳን ደርብዩ፣ ንሱ ድሓር ንባዕሉ ባዕሉ እዩ ተደርብዩ። ስለዚ ወዲ ሰብ ክኾኖ ዘለዎ ስጋዕቲ ዘሎ ብህይወት ሲ ብፍቕሪ ምስ ከባቢኡ፣ ምስ ሓዳሩ፣ ምስ ደቁ፣ ምስ ከባቢኡ ብፍቕሪ ምስ ዝኸይድ ጥራይ እቲ ብሉፅ ዝኾን። ስለዚ እንድሕር እዚታት ሃልዩ ሓልፈልካ ይዎ፣ ዋ ሓልፈልካ፣ ሓልፈለይ ዶ ክንብል ዘለና፣ ዋ ሓልፈልካ እንድሕር በዚ ስነ ስርዓት እዚታት ትኸይድካ። ስለዚ ካብ ስነ ምግባር፣ ካብ ባህሊ፣ ካብ ፅቡቕ ነገር፣ ካብ ቅዱስ ነገራት ስለምንታይ ንርሕቕ እያ እታ መሃሪት ነገር። ኤህ፣ መስጣ የውርደሉ። ኤህ። እቲ ዲያሎግ ክትብልዎ እንዴ ዝጽበ ዘለኹ እንዲያም። ኤህ፣ መስጣ የውርደሉ። እዋ። ኤህ። ኤህ። ዋይ። ቡልሽት ኢና ኣልዲነ። ኣክሽን። እውይ፣ እውይ፣ እውይ። ባዕለይ እንዴ? ካብ ልበይ ካብ ልበይ ካብ ልበይ ካብ ሰለፈይ። ወይ ተኣምራ። ልበይ በቓጥበይ ጌራታ። ኣታ ቤላ። ኣዲ መዓር። ኮማንዶ። ሕራይ ዝቕጽል ስእልና ሲን 79 እያ። ቧ፣ ናይ ጽርግያ ክሓልፈና? በሎ። ጋይስ። እዛ ትሪእዋ ዘለኹም ሲን 253 እያ። ብእውነት። እዋይ። እምበኣርከስ ሕጂ ንስእላ 289። ሲን 289። እዛ መዝግቡ። እዛ ቀፂላ ንስላ ስእሊ ሲን 362 እያ። ትኹን። ኤርማ ሓወይ። እዩ፣ እንታይ ደኣ ትገብር ኣላ? እንታይ ደኣ? ምሳሕ ትሰርሓልና ኣለኻ? እንታይ እያ ሽማታ ምሳሕ? እ? ዳናተ። ዳናተ ስፕሪስ። ዳናተ ስፕሪስ። ኣታ ዳናተ እያ እዛ ምግቢ። እንታይ? እዛ ሓዳሽ ምግቢ ገለመለታ? ኣንታ ኣብ ተቆሊ ዲኻ? ኣብዚኦም ከምኡና ኢና። ከምኡ ጌርካ ዲኻ? ቡና ፈቲና ኢና። ኣንሕና መዋዕለይ እምበር ኣነ በቃ፣ ላ፣ ላ። ኣይርእዮ እንዴ ዳኒ? ኣይርእዮ እየ ምሽ? ሞይታ። የለን። የለን። ሳለና። ከመይ? ፎካሶ፣ ፎካሶ ከመይ? ዋ! ፍስታን! ፍስታን! ሶ! በል ክሳዱ። ኣቲ ክሳዱ ተሃርሚ ነርኪ። ከማ። መወዳእታ ክብሎ ዝደሊ፣ ብፍቕሪ ጀሚርና ብፍቕሪ ስለ ዝወዳእና፣ ወላ ሓደ ግርጭት ከየጋጠመና፣ ማለት ሰባት ኢና፣ ዝኾነ ከጋጥም ይኽእል እዩ። ግን ብዙሕ ገልታዕታዕ ከይበልና ስለ ዝወዳእና እያ። ቴንኪዩ ኩላቶም ዝዓበዩ ዝነኣሱ መሳርሕተይ ካብ ልቢ የመስግን። ንዓኹም ንኦድየንስ እውን ተገዲስኩም ርኢኹም፣ ዋላ እቲ ኮመንትታት ድመጸና ነበረ፣ ክብረት ይሃብኩም። ቴንኪዩ ንኹሉ ተዓዛቢና ቴንኪዩ ክብል እደሊ። ድብሎ እዞም መሳርሕቲ ኣብ እዛ ይሓልፈለይ ዶ ምሳይ ዝሰርሑ ኣብ ቀጻሊ ኣብ ካልእ ስራሓት ወይ ኣብ ካልእ ክሳይ ምሳይ ብሓባር ክሰርሑ ልዕሊ ኩሉ ኣብ ስነ ጥበብ እንታይ ኣሎ መሲልካ እቲ ዘሐጉሰካ ዲሲፕሊን። ዲሲፕሊን ማለት ሓደ ካብቲ ዲሲፕሊን ሓደ ሰብ ኣብ ሰዓቱ ንብጻዩ ነቲ መሳርሕቱ ክሓሊ ክኽእል ኣለዎ። ኣብ ሰዓቱ ክመጽእ ከሎ ስራሕ ይሰልጥ። ንስኻ ከዓ ደስ ኢልካ ትሰርሖ ከይሰልቸወካ ማለት እዩ። እንድሕር ሓደ ሰብ ካብ ሰዓቱ ጎዲሉ ወይ ደንጉዩ ተመጺካ ግን ንስኻ ፌድ ኣፕ ኢኻ ትኸውን። ማለት ስልችወካ ነቲ ስራሕ ከዓ ብግቡእ ኣይትሰርሖን ኢኻ። ሕጂ ኣነ እንታይ እየ ድብሎም ከምዚኣ ናይ ይሓልፈለይ ዶ ዝሰራሕናዮ ብፍቕሪ ኣብ ሰዓትና ዲሲፕሊን ኩሉ ሓልዩ ዝኸይድ ንቐጻሊ ከዓ ኣብ ካልእ ስራሓት ክንራኸብ ስለ ዝኾንና ኣነ ነዚ መሳርሕተይ ሓደራ ክብሎም ዝኽእል ሰዓቱ ከኽብር ኣለዎ ዝኾነ ተዋሳኢ እየ ዝብል። ኣይ፣ ካልእ እኳ ዝብሎ ብዙሕ የብለይን፣ ግን ብጣዕሚ ጽብቕቲ ንእቲ ስራሕ እያ ብል ብወገነይ። ድብሎ፣ ንተዓዘብትና እየ ከመስግን። ምኽንያቱ ነቲ ጽቡቕ ብጽቡቑ፣ ነቲ ሕማቕ ከኣኒ፣ ከምዚ ነይርዋ ጸገም፣ ከምዚ እንተትኸውን ዶ ምሓሸ እንዳበሉ ኣብ ዩቲዩብ ይጽሕፉልና እዮም። ብገጸ ባህሪ ከይተረፈ እንዳዘርዘርኩም ስለ ትጽሕፉልና፣ ሶሪ፣ ዳይሬክት ምሳኹም ስለ እንዛረብ ዘለና፣ ስለ ትጽሕፉልና ብጣዕሚ ኢና ነመስግነኩም። የቐንየልና። እዋ፣ ነቲ ጽቡቕና ጥራይ ተቐቢልኩም ሱቕ ኣይትበሉ። ነቲ ሕማቕና ኸኣ ኣብዝን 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 ሕማቕ ኣለኹም፣ እዝን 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 እንተትዕርይዎ ጽቡቕ ነይሩ ክትብሉና እንከለኹም ከኣ ንሕጎስ ኢና። ኣብ ገለገለ ሰባት እውን ዕቃበታት ክህሉ ስለ ዝኽእል፣ ዕቃበታትኩም እንተውጻእኹሞ ይሓይሽ፣ ንዓና ከኣ መምሃሪ እዩ። ዝበለጸ ብሉጽ ስራሕ ክንሰርሕ እንድሕር ደኣ ኮይንና ክንንቀፍ ኣለና። እቲ ክበሃል ዘለዎ ክትብሉና ኣለኩም። እንተኢልኩምና ኢኹም ከኣ፣ ንስኹም እንተኢልኩምና ንዓና ኢና ከኣ ንሕና ጽቡቕ ስራሕ ንሰርሕ እሞ፣ እቶም ጽቡቕ፣ ጽቡቕ፣ ጽቡቕ ኢልኩም ብጽቡቕ ትገልጽዎ ጽቡቕ ሃብኩም። ነቲ ጽቡቕ ጥራይ ክትገልጹ ከኣኒ ንዓና እውን ጽቡቕ ኣይኮነን። ነቲ ሕማቕና እውን ክትገልጹልና፣ ኣብዝን ኣብዝን ሕማቕ ነይርኩም፣ እዝን እዝን እንተተዕርይዎ ጽቡቕ ነይሩ፣ ጽቡቕ ትብሉና ከኣ የቐንየልና። ስለዚ ብኣጠቓላሊ ንኹሉ ኣብ ደገ ዘሎ፣ ኣብ ውሽጢ ሃገር ዘሎ ንኹሉ ተዓዛቢና ካብ ኤ ክሳብ ዘድ የቐንየልና ክብሎ ደሊ። ኩሉ ነገር እንዳተኸታተልኩም ትጽሕፍዎ ከኣ ነመስግነኩም፣ የቐንየልና እየ ክብል ዝደሊ። እወ፣ ማለት ከምዚ ዓይነት ጽሑፋት ብጣዕሚ እዩ ዝምስጠካ። ንዓኻ ኮይኑስ ዋላ እቲ ተዓዛቢኻ ከማን ብጣዕሚ እዩ ዘሐጉሶ። ከምዚ ዓይነት ጽሑፋት፣ ከምዚ ዓይነት ኣሰራርሓ ክቕጽል እየ ኣነ ዝደሊ። ዕድመን ጥዕናን ይሃቦም ንኸምዚ ዓይነት ስራሕ ዘዳለዉ፣ ዝተዋስኡ እቶም ኩሎም መዋስእተይ፣ ኩሎም ዝተሓባበሩና ብጣዕሚ እየ ዘመስግኖም። ብሽም ኣቤልን ሰቋርን የመስግኖም። Thank you። ኣራይ፣ የቐንየልና ንሕና። ኣይ ከማይ፣ thank you። ብሓፈሻ ክብሎ ዝደሊ፣ ኣብ ውሽጥን ኣብ ወጻእን ዘለኹም፣ ነቲ ንሕና ንሰርሖ ዘለና ስራሓት ተገዲስኩም እንዳረኣኹም እንዳተዓዘብኩም፣ ነቐፌታና፣ እቲ ንሕና ነንጸባርቖ ዘለና ጽባቐና እንዳገለጽኩም ትህቡና ዘለኹም ኮመንት ብጣዕሚ ኢና በቃ፣ እንድዒ ብጣዕሚ ኢና ነመስግነኩም። ብሕጂ እውን ኣብቲ ንሰርሖ ዘለና ስራሓት ከምኡ ጌርኩም ክተተባብዑና ክትሕግዙና ማራ ኢና ንደሊ እሞ ኣይትፈለዩና፣ ብጣዕሚ ኢና ከኣ ንፈትወኩም። ደቂ ኤረይ ሽኮር። ዓቕለይ ዝፈታትን ኩምራ ፈተና፣ ንጉዕዞይ ክዕንቅጽ ብኽትራ ገበላ፣ ሰሓቐይ ከህስስ ደወን ከብለኒ፣ ኢደይ ኣይሃብኩሉን፣ ወይ፣ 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 ክሳብታ ዘለኒ። ዋን፣ ዋን ታች። ኤሪዋን፣ ዋን፣ ዋን ታች።